سلام كبرات تخطاتلتي داسني اكسترا نحجي ابستدالو زيناتات واحد نجيتاچو زركبم اب غبا زي تساتفو لعلوت سب سلطان زنبرو نابتر ابالات مقيارو ارترا ابناي ودو حورات هاغرات صبصب درجه عقمسب حيزاتو زلا درجه بزملكت منستر زينا ارترا زرغو صحفن حدا نا ايتيوبيا دبلوماسيا زهابو غبرملسن بايدن سمع مقراس توخص قازا عشش كبهال كم زي غبا متحسابون كالن زتقالك خونيو ابزا channel دما ناي وتر تخاتاتلتن مخان سبسكرايب كتغبرون نتناي دول ملكت كطوقن بخبري يعدمكم إرترا أبناء ودو حورات هاجرات صبصب معبال عغمسب بدرجة عالم كام 293 هاجرات مبل 275 درجة تقميطا منستر زينا إرترا يمانا قبر مسقال بمن قد تويتر نزيد صبصب ملكيتو زرقي حواب زلو صحف دما إرترا عسرتات عمتات أب تحتي كبت بدهوتات النهالوات رؤي زغنا عواتات أمس جبايا كبلن كله كينات قدا كال قداموت سقطاتن زسانها إرترا قبل معات رؤي سقمتات تقبر كمزلا ناكل التشحن عيسان 4 ناي ودو حورات هاجرات صبصب معبال عغمسب حبيرو علي يلو إرترا بزي بودو حورات هاجرات تزرقي حزل صبصب مبل 275 درجة ختصر عن كلا 0.493 بدمايا امزغيبا زلا ازي امزغيباتو زلا بدما كاب ناي زحلف عامت امزغيباتو زنبرت نطبي ب 0.003 وسخ كم زر ايون تغليصو مسرت منستر زينا إرترا يمانا قبر مسقال دما زي حجه هاجر حيزاتو زلا درجة مستزقاطما بدهوتات ريخا زدنق يلوا ابزي حجه تزرقي زلنا عقم صبصب ودو حورات هاجرات ايتيوبيا دحر إرترا مبل 276 درجة زحازت كوينا منستر زينا إرترا يمانا قبر مسقال دما نيرتران ايتيوبيان فلي زغلح ربع كورنا حنصا زتقمطو سئله نايت درجاتات اسانيو صحف زرقي حزلا قدم حجاب إرترا فصام غدايات امباسي ايتيوبيا زنبر زريهن مرغساب وغنو نزيه نيرتران ايتيوبيان اغليحو زرقي ربع كورنا حنصا زتقمطلو درجاتات اسانيو بمنستر زينا إرترا تزرقي حزلا صحف ابايتا زلو كوننت ግን ኩላትና ንፈልጠይና ክብል እዩ መሊስሎ ኢትዮጵያ ካብ ነፋስ አስታት 300 ሜጋዋት ጸዓት ዘመጨው ናይ ነፋስ መመንጨው ጸዓት ንምህናጽ መስሑብራት ኢማራት ዓረብ ናይ 620 ሚሊዮን ዶላር ሰምዕ ከም ዝገበረት ተገሊጹ እቲ ሰምዕ ሚኒስተር ፋይናንስ ኢትዮጵያ አሕመድ ሽደ ምስ ናይ ሕብራት ኢማራት ዓረብ ለዓለወት ሓለፍቲ በመዃን ክፈራረሙን ከሎ እቲ ካብ ነፋስ ሓይሊ ኤሌክትሪክ ዘመንጨው መደበር ድማ ኣብ ቀርኒ አፍሪካ እቲ ዝዓበየ ካብ ነፋስ ሓይሊ ኤሌክትሪክ ዘመንጨው መደበር ክኸውን ምዃኑ እውን ተገሊጹ እቲ ኣብዚ መደበር 620 ሚሊዮን ዶላር ወፍር بمقبر نمهناص تسامع زلا ናይ ሕብራት ኢማራት ዓረብ ትካል እቲ መደበር ምስተሃንጽህን ኣስታት 25 ዓመታት ጸዓት ናብ መንግስታዊ ትካል ሓይሊ ኤሌክትሪክ ኢትዮጵያ ነኸት ሸይጥውን ሰምዕ ተገይሩላ بحوحات ناي مكتل ابو ومبر اتودب سلطانو زتحدقه بريزيدنت غيزياو محدار كلل تግራይ ጌታቸው ረዳ ነህሉ ፖለቲካው ኩነታት ተከለል አመልኪቱ ማዕከና ዜና ተከለል አብዛሃው መግለጺ እቶም ጉጅለ ለዓለወት መራሕቲ ሕወሓት ዘካይድዎ ዘለው ጉባኤ በቀንዱ ንደንብ ሕግ اتودب ዘየማል ግን ከአ ንድሬት ውሱናት አባላት ፈጻሚ ስራሕ ዘማል ዘይ ሕጋው ጉባኤ ክብል ገሊጽዋ ጌታቸው ረዳ ክህባ አብጸንሐ መግለጺታት እዚ ጉባኤ እቲ በዝኾነ ይኹን መንገድ ካብ ተሐታትነት አምሊጡ ናብ ስልጣን ክምለስ ዝማጣጠር ዘሎ ጉጅለ ባህታ حتى زكايدا زلو يكبز تسمع خوينو ابزنا يحج مغلصون بتماساسل قال اتم لعلوت مرحتي سلطان غزياو محدار نمحداق ناي محبال منقسقاسات كغبر يخول يم إلنا تثبيت نغبر يلو اب تحت كبيد ممقالن حقاون بوليتيكاون بدهوتات كوينو مبل 14 غبايو زكاي زلو ودب حوحات بقدام 17 حساب زوص مغلصي بسم تودب زخونه يخون بوليتيكاون منقسقاس كيكيد كمزو وسنه كفلط انكلو اتم ابز حلفه مبل 13 غبايو زتمرصو ابالات ማእከላይ ኮሚቴን ኮሚሽን ቆጽርን እዝናይ ሕጅ ጉባኤ ካብ ዝተሰየመሉ ዕለታት ሒዞ ስራሕን ሓላፍነትን ዘይብሎም ተራ አባላት መኻኖም ከም ዝወሰነ አፍሊጥዮ እቲ ውድብ ኣብትሎም ዝዘርግሑ መግለጺዮ ኣብታ ቀዲሙ ዝነበረ መበል 13 ጉባኤ ዝተመርጹ አባላት ማእከላይ ኮሚቴን ኮሚሽን ቆጽርን ኣብዝናይ ሕጅ ጉባኤ ከም ዘይሳተፉ በማዕከና ዜና ወይ መራኸብ ሓፋሽ ከም ዝፈለጠውን ተቂስሎ ፕሬዝዳንት ግዚያዊ ምሕዳር ክልል ትግራይን በዚ ሕጅ ተወሲዱ ዘሎ ውሳነ ተራ አባል ከይኮነን ከሎ ምክትል አቦ ወንበር ሕወሓትን ዝነበረ ጌታቸው ረዳ ዝርከብዎም ኣሳት 17 አባላት ማእከላይ ኮሚቴ ሕወሓትን ኮሚሽን ቆጽር ሕወሓትን ኮሙና ብዝተፈላለዩ ወረዳታት ዞባታትን ትግራይ ዝርከቡ ኣመሓደርቲ ካድራትን አባላት ተወድበን ኣብዚ ኣካራኻሪ ኮይኑ ቀጽሉ ዘሎ ጉባኤ ከም ዘይሳተፉ ከም ዘፍለጡ ይዝከር ፕሬዝዳንት ጌታቸው ረዳ ኣብትሎም ዝሃቦ መግለጺ ዝኾነ ይኹን እቲ ብሽም ጉባኤ ዝካየድ ዘሎ ኣኺባ ውጽኢት የብሉን እዚ ድማ ፌደራል መንግስቲ ስለ ዝበለ ጥራይ ዘይኮነስ ብመሰረቱ ንኹሉ ሕጋዊ ኣሰራሓታትን ደንብታትን ትውግእ
ስለዝጠሓሰ ኢሉ ቦርድ ምርጫ ኢትዮጵያ ኣብዚ ካብ ኣፍልጦን ፍቃዱን ወጻኢ ዝካየድ ዘሎ ጉባኤ ንዝመሓላለፉ ውሳነታት ከም ዘይቅበሎም ኣፍሊጡ እዩ። ጌታቸው ረዳ ኣብዚ ዝሓለፈ ዕድመ ስልጣን ጊዜያዊ ምሕዳሩ ብዝተወሰኑ ጉጅለ ትውድብ ብሰንኪ ዝተገብረሉ ዝተዋደደ ጸለመታትን ዕንቅፋታትን ምምሕዳሩ በአድማዕነት ከሰርሕ ከም ዘይከኣለ ብምጥቃስ ነቲ ኣብቲ ውድብ ዝተፈጥረ ፖለቲካዊ ቁርቁስ ብዝርዝር ገሊጹ ኣብቲ ጉባኤ ከም ዘይሳተፍ ከም ዘፍለጠ ይዝከር። ብጀካዚ ማእከላዊ ኮሚሽን ቁፅር ሕወሓት ዕላማን ኣካይዳን ናይ መበል 14 ጉባኤ ሕወሓት ልዕልነት ኣለና ብዝብሉ መሪሕነት ትውድብ ከም ዝተጫውየ ገይርዎ ኣብ ዘሎ ቃለ መጠይቕ ተዛሪቡሎ። ኣቦ ወንበር ናይቲ ኣብዚ ጉባኤ ውሳነ ተወሲድሉ ዘሎ ካብዚ ጉባኤ ዝተረፈ ማእከላዊ ኮሚሽን ቁፅር ሕወሓት ዝኾነ ተኽለ ብርሃን ኣርኣያ ብወገኑ ብጉጉይ መንገዲ ክኸይድ ዝደለ ሓይሊ ስለ ዘሎ ነዚ ንምኹናን ኢና መግለፂ ኣውፂና ምድላው እቲ ጉባኤ ግሉጽነት ይገድለሎ ኣሰናዳኢ ኮሚቴ ናጻ ኮይኑ ክሰርሕ ኣይከኣለን እቲ ኮሚቴ ነቲ ጉባኤ ክመርሖ እናተገበአ ግን ክመርሖ ኣይከኣለን ብምባል ኣባላቱ ካብ ምድላው እቲ ጉባኤ ከም ዘንሰሓበ ይዝከር። ብጀካዚ እቲ ካብ መንግስቲ ፌደራልን ቦርድ ምርጫ ኢትዮጵያን ንዝቐርበሎም ዘሎ ሕጋዊ ብድሆታት ንጎኒ ገዲፉ ጉባኤ ዘካይድ ዘሎ ሕወሓት ኣብዚ ውሳንኡ ከም ዝጠቐሶ ብመሰረት ሕጊ ደንቢ ትውድብ ማእከላዊ ኮሚቴ ይኹን ማእከላዊ ኮሚሽን ቁፅር ስራሕን ሓላፍነትን ዝህልዎም ኣብ መንጎ ክልተ ጉባኤ ኣብ ዘሎ እዋን ጥራይ ምዃኑ ኣመልኪቱ። በዚ መሰረት መበል 14 ጉባኤ ካብ ዝተሰየመሉ ዕለታት ሒዙ እቶም ኣብ ማእከላዊ ባይቶን ኮሚሽን ቁፅርን ዝተመርጹ ሰባት ስራሕን ሓላፍነትን ውድብ ዘይብሎም ተራ ኣባላት ምዃኖም ኣነጺሩ እቲ ውድብ ናይቶም ሓላፍነት የብሎምን ዝበሎም ሰባት ስም ዝርዝር ግን ካብ ምግላጽ ተቆጢቡሎ። ጌታቸው ረዳ ብወገኑ ኣብቲ ገይርዎ ዘሎ ቃለ ምሕተት እዚ ኣኼባ መሊሱ ንሕወሓት ኣብ መንቀራቕሮ ዝእቱን ንኻልእ ረጽሚ ዝዕድም ኮይኑ ንሕወሓት ኣብ መንቀራቕሮ ዝእቱን ካልእ ረጽሚ ዝዕድምን እዩ ንሕወሓት ከድሕን ኣይክእልን ይውን ኢሉ። እዚ ኩሉ ዝግበር ዘሎ ብድሌት 4 ላዕለዎት መራሕቲ እቲ ውድብ ምዃኑ ዘመልከተ ጌታቸው ረዳ ደጀን ክኾኑና ዝበልዎ ናይ ወጻኢ ሓይሊ ተኣማሚኖም ዝገብርዎ ዘለውን ናብ ዘይተደለየ ጸገም ክእትወና ይክብል ድማ ኣተሓሳሲቡ። እቶም 4 ዝበሎም ላዕለዎት መራሕቲ እቲ ውድብ ይኹን ደጀን ክኾኑና ዝበልዎ ኢሉ ዝጠቐሶ ናይ ወጻኢ ሓይሊ ግን ብሽም ኣይተቐሰን። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን እቲ ኣብ ቃዛ ስምምዕ ምቁራጽ ተኹሲ ንኽግበር ዝካየድ ዘሎ ጻዕርታት ኩሎም ወገናት ሸለል ከይብልዎ ኣተሓሳሲቡ። ባይደን ድሕርቲ ኣብ ዝሓለፈ እዋናት ዝተኻየደ ዘተ ተኹሲ ደው ንምባል ልዕሊ ዝኾነ እዋን ቀሪብና ኣለና ክብል እንከሎ በዓል ስልጣን ሓማስ ግን ጥርጣሪኡ ይገሊጹ። እቲ ፕሬዚደንት ነዚ ስምምዕ ኣብ መፈጸምታ ንምብጻሕ ዝካየድ ዘሎ ጽዑቕ ጻዕርታት ንምቕጻል ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ናብ እስራኤል ከም ዝልኡ ኸውን ኣፍሊጡሎ። ኣሜሪካ ቀጠርን ግብፅን ኣብ መንጎ እስራኤልን ሓማስን ዘሎ ፍልልይ ዘጽብብ እማም ምቁራጽ ተጻብኦን መፍታሕ ጀሆታትን ሓሳብ ብምቕራብ ሓበራዊ መግለጺ ድሕሪ ምውጻእን እዩ ባይደን ነዚ ርእይቶ ሂቡ ዘሎ። እቲ ኣብ ቃዛ ዝካየድ ዘሎ ኩናት ናብ ዞባዊ ግጭት ከይዓርግ ንምክታእ ኣሜሪካ ኣብቲ ኣብ ዶሓ ርእሰ ከተማ ቀጠር ዝካየድ ዘሎ ዝርብ ንዝህሉ ዝኾነ ምዕባለ ከም ኣገዳሲ ከም እትርእዮ ተዛሪቡ። መንጎኛታት ክልቲኦም ተጻባእቲ ወገናት ኣብዞም ዝሓለፉ ክልተ መዓልታት ዝተኻየዱ ዝርባት ረዚን ሃናጽን ኣብ ኣወንታዊ ሃዋህው ዝካየድን ምንባሩ ገሊጾም እዮም። ላዕለዎት ሰብ መዚ ዳግማይ ኣብ ርእሰ ከተማ ግብፂ ካይሮ ተራኺቦም ነቲ ኣብ ዶሓ ቀጠር ዝተበገሰ እማመ ቅድሚ ምኽታሞም ጉጅለታት ቴክኒክ ኣብ ዝቕጽሉ መዓልታት ኣብ ኣተገባብራ ዝርዝርቶም እማመታት ክሰርሑ ትጽቢት ይግበር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።